ደራታይ ምዃኑ ትፈልጡ ኢኹም ሓቀይ ኣብዚ ደረጃ እዚ። ተዋስኦ እዩ እኳ፣ ተዋስኦ እዩ፣ ግን ኣብ ክንዲ ብዘረባሲ ብደርፊ ወይ ከዓ በቲ ፍሉይ ዓይነት ቅዲ ናይ ደርፊ ትዋስኣሉ ዓይነት መድረኻዊ ምርኢት እዩ። ኣብኡ ሕጂ እቲ ድምፂ እንተ ደኣ ሓንቲ ጓል ኣንስተይቲ ርጉድ ኣልቶ ዝበልናዮ ኮይኑ ድምፃ፣ ከም ምንታይ ኮይና ትዋሳእ ኢልኩም ትሓስቡ? ዋላ ኣብ ተዋስኦ እውን ከምኡ እዩ። ኣብዚ ተዋስኦ ናይ መድረኽ ድራማ ይኹን ፊልምታት እውን ንሪኦ፣ እቲ ድምፂ ኣዝዩ ወሳንነት ኣለዎ። ርጉድ እንተ ደኣ ኮይኑ ድምፃሲ ከም ምንታይ ኮይና ክትዋሳእ ኢልኩም ትጽበይዋ? ከም ንእሽተይ ቆልዓ? ከም ዓባይ ሰበይቲ? ዓባይ ገለ ኢልካ ትጽውዓ? ሓቀይ? ወይ ከም ኣደ? እቶም ደቂ ተባዕትዮ እውን ከምኡ ረጒድ ድምፁ እንተ ደኣ ኮይኑ ሓደ ሰብኣይ ኮይኑ ከም ቆልዓ ኮይኑ ክዋሳእ ኣይክእልን እዩ፣ ሓቀይ? ወይ ከም ኣባሓጎ ወይ ከም ኣቦ ገለ ኮይኑ ዋሳእ። ዋላ ኣብቲ ኦፔራ እውን ቅጥን ዝበለ ድምፁ እንተ ደኣ ኮይኑ፣ እቲ ወዲ ተባዕታይ ከዓ ከምዚ ኢሉ ዝዛረብ ገለ እንተ ደኣ ኮይኑ ከዓ ከም ኣፍቃሪ፣ ከም ከምኡታት ኮይኑ ከዓ እቲ ሮል ወይ እቲ ምውሳእ ይወሃቦ። ስለዚ እቲ ሕብሪ ናይ ድምፅና ኣዝዩ ገዳስነት ኣለዎ፣ ኣብ ደርፊ ይኹን ኣብ ተዋስኦ ይኹን። ኣብ ከምዚ ብዚ ኢለ ዘለኹ ተዋሳእቲ ብዛዕባ እዚ ጉዳይ እዚ ርእይቶኦም እንታይ ይብሉ እንድዩ? ዳርጋ እዚ ካብኡ ዝወፅእ ሓሳብ ስለልና ኢለ እምትን፣ ግን እንድሕር ኣለኩም ኮይኑ ዕድል ክበኩም ይኽእል እየ። ስቲል ከምኡ ይመስለና። ሓቀይ ኣለውና ድዮም ተዋሳእቲ ኣብዚ? ይብልና። ምስቲ ድምፅና ሕጂ ከምቲ ዝበልክዎ ልክዕ ከምዚ ዓሸራ ናይ ኣጻብዕትና ወይ ከም መልክዕና፣ እቲ ዘገርም ነገር ኣብ ዓለም እሱ እዩ። ኣስተብሂልኩም ዶ ትፈልጡ? ክንደይ ቢልዮናት ህዝቢ ኣለና ኣብ ዓለም። እቲ ሓደ ከዓ ነቲ ሓደ ደይመስል ኣብ መልክዕ ተፈላለና ኢና። ዋላ ተመሳሰልና ተኾንናሲ ኣፍንጫና ከገለ ትኸውን ወይ ዓይንና ከምዚ ትብል ወይ ገለ ዝፈለየና ነገር ኣሎ፣ ሓቂ? ሕጂ ኣብቲ ድምፅና ኸዓ ምስቲ ናይ ኩልና ድምፂሲ ዝተፈላለየ። መን እሞ ሽምኪ? ሜሪ። ድገምለይ። ሜሪ። ስምዋ ሜሪ እያ ሽማ። ድገምለይ። ሜሪ። ንስኺ መን ሽምኪ? ፎዝያ። ድገምያ። ፎዝያ። ትኽእሉ ኣለኹም ምሽ? መን እያ እዚኣ? ፎዝያ። ጸጋይ። ጸጋይ ምሽ? ድገመለይ እስኪ። ጸጋይ። ጽቡቕ። ድልድል ዝበለ ባህላ። ኦኬ። ሚካኤለ። ካልኣይ ግዜ ድገማ። ሚካኤለ። ኦኬ። ሜሪ። ፎዝያ። ጸጋይ። ሚካኤለ። ሕጂ እንታይ ደልየ ኣለኹ? ኩልኹም ክትዕመቱ ኢኹም። ኣቃሽሻ ዘይብላ ሕራይ። ኩልኹም ብኢዱ ከምዚ ገይሩ ገለ ከይህሉ። ተዓመቱ ኩልኹም። ሓደ ካብዚኦም ሕጂ ከመይ ውዒልኩም ክብል እዩ። ድሓር ሽም ክትነግሩኒ ኢኹም። ወይ ሜሪ ድያ፣ ወይ ፎዝያ ድያ፣ ወይ ጸጋይ ድዩ፣ ወይ ከዓ ሚካኤለ ድዩ? ሕራይ? ተዓመቱ በሉ። ተዓመቱ። ሓደ፣ ክልተ፣ ሰለስተ ምስ በልኩም ኩላህና ሽም ክንጽውዕ ኢና። ሕራይ? ከመይ ውዒልኩም ኢኹም ትብሉ ንስኻትኩም? ከመይ ውዒልኩም? ሓደ፣ ክልተ፣ ሰለስተ። ኦኬ፣ ንተዓመት። ከመይ ውዒልኩም? ኦኬ፣ ምቑጻር እውን ኣየድልየንን እዩ። ንተዓመት። ከመይ ውዒልኩም? ኦኬ። ሕራይ። ሕራይ፣ ንተዓመት። ከመይ ውዒልኩም? ኦኬ፣ ናይ መወዳእታ። ከመይ ውዒልኩም? ሜሪ ክትብላ ሓሲብኩም፣ ድሓር ቀይርኩማ። ሕራይ፣ ሓንሳብ። ከመይ ውዒልኩም? ኦኬ፣ ጽቡቕ፣ ታንክ ዩ። ስለዚ እንታይ እየ ክብል ደልየሲ፣ ከምቲ መልክዕና ወይ ዓሸራ ናይ ኣጻብዕትና ዝበልናዮ፣ ናይ ኩልና ድምፂ ዝተፈላለዩ ተፈጥሮኣዊ ድምፂ ናቶም ክሰምዕዎ ጸኒሕኩም ምሽ? ናይ ሜሪ ፍሉይ እዩ፣ ናይ ፎዝያ ፍሉይ እዩ፣ ናይ ፀሃየ ፍሉይ እዩ፣ ናይ ሚካኤለ ፍሉይ እዩ፣ ናተይ ፍሉይ እዩ፣ ናይ ኩልኹም ፍሉይ እዩ። ጸጋይ። ስለዚ ነቲ ትርጉም ዘለዎ ኸዓ ነቲ ተፈጥራዊ ድምፅና ኣለሊና ንዕኡ ከይቀየርና ንዕኡ ኣማዕቢልና እንተ ደኣ ሰሪሕና ጥራሕ ኢና ክንዕወት ንኽእል። ኣነ ንጸጋይ ክመስል ተፈቲነ ክፈርስ እየ፣ ወይ ንፎዝያ ክመስል ተፈቲነ፣ ወይ ሚኪኤለ ንዓይ ክመስል ተፈቲኑ፣ ምናልባት ሓደ ፍርቂ ሰዓት ገለ ፍትን ይኸውን፣ ድሕሪኡ ግን ዋእ ሙሉእ ህይወት ከምኡ ኢሉ ክኸይድ ኣይከውን እዩ። ኦኬ፣ ስለዚ ነታ ናቱ ድምፂ ንዓኣ ኣማዕቢሉ ንዓኣ ሰሪሑ ብስነ ጥበባዊ መልክዕ ኣጸባቢቑ እንተ ደኣ ጽዒሩ ንቕድሚት ሰሪሑ ጥራሕ እዩ ክዕወት ዝኽእል እምበር ንኻልእ ሰብ መሲሉ ክሰርሕ ኣብ ደርፊ ማለት እዩ ኣይኮነን። ስለዚ ፍልልይ ይሃልዎ እምበር ነናቱ ጽባቐ ከኣ ኣለዎ ናህና ድምፂ። ስለዚ ነቲ ጽባቐና ኣላሊና ተሰሪሕና ጥራሕ ኢና ክንዕወት ንኽእል። ተፈጥራዊ ትዕድልቲ ወይ ከዓ ተፈጥራዊ ድምፅና ብሓገዝ ቴክኒክ ክሳዕ ክንደይ ክምዕብል ይኽእል? ክምዕብል ይኽእል ድዩ? እቲ መልሲ እወ እዩ። ስለዚ ክንዮቲ ኣፍና ከፊትና እንደርፎሲ ብሓገዝ ናይ ቴክኒክ ከምዚ ክንገብሮ ጽናሕና ናይ ኣተናፍሳና ስርዓት ብምቁጽጻር፣ እቶም ነቲ ድምፂ ከጉልሑ ዝኽእሉ ቀዳዳት ብምጥቃም፣ ድምፀይ ኣብ ዘድሊ ግዜ ብምልሕታት፣ ኣብ ዘድሊ ግዜ ቀስ ብምባል፣ ኣብ ዘድሊ ግዜ ብምቕጣን ወዘተ ከህብትሞ ይኽእል። ነዚ ክገብር ክበቅዕ ግን ዝተፈላለየ ልምምዳት ኣሎ፣ መዓልታዊ ክገብሮ ዝግባእ። ስለዚ እቲ ድምፀይ እንዳዓበየ ይኸይድ ማለት እዩ። ብሓፂሩ እቲ ምልምማድ፣ ምልምማድ ክብለኩም ግን ኣድህቦ ዘለዎ ምልምማድ እምበር ኣብ በረኻ ወፂኻ ዓንገረር ክትብል እንድሕር ውዒልካ ብዘይ ክስታይ ሃስያኻ ትወርደሉ ነቲ ድምፅኻ። ብኣፍልጦ ግን እንድሕር ተለማሚድካ ድምፅኻ እንዳዓበየ ከም ዝኸይድ ብሳይንስ ዝተረጋገፀ ሓቂ እዩ። እቲ ቴክኒክ ንብሎ ዘለና፣ ድምፅና ከዕብዮ ዝኽእል ንብሎ ዘለናስ እንታይ ዝሓቆፈ እዩ ወይ እንታይ እንታይ ይመስል እንተ ደኣ ኢልና፣ ሓደ እዚ ኣቐዲምና እተዛረብናዮ ዓቕን ድምፅና ክንፈልጥ ክንክእል ኣለና። ኣብ ጭንቀት ከይንኣቱ ወይ ከዓኒ ሰኣን ብቕዓት ቴክኒክ እቲ ዝርግሐ ይጎድለና ከይህሉ። ከም ዝብሀ ዘሎ ድምፅና ብተፈጥሮ ናይ ገሌና ቀጢን፣ ናይ ገሌና ማእከላይ፣ ናይ ገሌና ከዓ ረጒድ እዩ። ብዙሓት ደረፍቲ ነዚ ብዘይምልላይ ኣብ ድምፆም ጉድኣት የውርዱ። እዚ ክንብል ከለና ግን ከም ጀማራይ ደራፊ ልምምዳትካ ቅድሚ ሕጂ ብዝተደርፉ ደርፍታት ስለ ትለማመድ ቀዳሙ ምምሳል ኣይጽላእን እዩ። እንታይ እየ ዝብል ዘለኹ ሲ፣ እቲ ንኻልእ ሰብ ክንመስል የብልናን ክብል ጸኒሐ ምሽ? ግን ኣብቲ ልምምድ ክንገብር ከለና ቅዳዊ ምምስሳል ዝበሃል ኣሎ። ንኣብነት ኣብ ብሉስ እንተ ደኣ ክደርፍ ኮይነ ወይ ናይ ትግርኛ ህርመት ዘለዎ ባህላዊ ክደርፍ እንተ ደኣ ኮይነ፣ እቲ ምስጢር ናይ እቲ ላህጃ ናይቲ ኣደራርፋ ስርዓት ክፈልጦ ኣለና። ሓቀይ ብዝመስለኒ ኣፈይ ከፊተ ጥራሕ ክደርፍ ኣይክእልን እየ። ወይ ጃዝ ክደርፍ እንተ ደኣ ኮይነ ወይ ኦፔራ ክደርፍ እንተ ደኣ ኮይነ ክሓናፍሶ ኣይክእልን እየ። ነናቱ ቅዲ፣ ነናቱ ኣደራርፋ ስርዓት፣ ነናቱ ብልሓት ስለ ዘለዎ ነዚ ብምምሳል ክለማመድ እኽእል እየ። ቅዳዊ ምምስሳል ንዑ ኢለ ማለት እዩ። እቲ ንኻልእ ሰብ ወይ ንኻልእ ደራፋይ ምምሳል ግን፣ ኣብ ገለ ሸው ክትርኢ ትኽእል እንዲኻ፣ ኣብ ገለ ውድድራት ክትርኢ ትኽእል ኢኻ። ክስቶ ንክስቶ ዝመስል፣ እስኪ ንየማነ ባርያ ዝመስል ኣጸቢቑ ውድድር ንግበር እንተ ደኣ ኢልካ፣ ኣብ ከምኡታት ትጥቀመሉ ትኽእል ኢኻ። ግን ከም ደራፋይ እየ ዝብል ዘለኹ ኣነ፣ ንኽትዕወት ከም ሞያ ሒዝካዮ ንቕድሚት ክትደፍእ እንተ ደኣ ኮይንካ ግን ናይ ነብስኻ ሕብሪ ወይ ናይ ነብስኻ ድምፂ ላሊኻ ካብኡ ተበጊስካ ክትሰርሕ ክትክእል ኣለካ። ስለዚ ቅዳዊ ምምሳል።